ምስ መን ክዓርቀኪ? ልብ ወለዳዊት ዛንታ፣ ድርሰት ቢንያም ፍስሃጽዮን። ሻድሻይ ክፋል። ኒያላ ሆቴል በዓል ሸሞንተ ደርቢ ኮይኑ፣ ንኣስመራ ግርማ ዝልበሰ ምዕሩግ ሆቴል። ኣብ ታሕተዋይ ክፋል ናይቲ ህንጻ ዝርከብ ባር፣ ብምቹእ ሶፋ ዝተኸበበን ካብ ደገ ንዝኣቱ ሰብ ብዝሑል ኣየር ዝቕበል። ኣብ ልዕሊ ተሓዚት ገንዘብ ዝተቐመጠትሉ ቦታ ስእሊ ኮሎኔል መንግስቱ ሃይለማርያም ተሰቒሉ ይረአ። ኣለማዮ ኣብ የማናይ ኩርናዕ ናይቲ ባር ተቐሚጡ ቢራ ይሰቲ ነበረ። ኣብ መንጽሩ ሓሙሽተ ሰብ መዓርግ መኮንናት ብወተሃደራዊ ልብሲ ማዕሪጎም ዊስኪ እናሰተዩ ዋዕዋዕ ይብሉ። ብጸጋሙ ድማ ሰማያዊ ሳርያን ምስ ስሪኡ ዝተኸደኑ ናይ ኢሰፓ ኣባላት ኮፍ ኢሎም ነይሮም። ኩሎም ኣባላት ኢሰፓ ምዃኖም በቲ ዝለበስዎ ሓደ ዝሕብሩ ዩኒፎርም ይልለዩ። ኒያላ ሆቴል ኣብ እዋን ደርግ ዝበዝሑ ዓማዊላ ሰበ ስልጣን፣ ሰብ መዓርግ፣ መኮንናት፣ ናይ ኢሰፓ ኣባላትን እዮም ነይሮም። ኣለማዮ ኢዱ ጣቂዑ ኣሳሳይት ጸውዐ። ቢራ ኣዘዘ። ክትሰምዖ ንዝመጸት ኣሳሳይት እናጠመተ። ወተሃደራዊ ክዳን ምስ መዓርጉ እዩ ለቢሱ። ጸላም መነጽሩ ኣብ ግንባሩ ነበረት። ኮርዳድ ጸጉሩ ኣሕጺሩ ቀምቂሙ እዩ። ከም ፒያኖ ዝጻወት ብሓሙሽተ ጻብዕቱ ኢዱ ጣውላ እናሃረመ ኣብ ሓሳብ ተሸመመ። ንመኣዛ ካብ ዘፍቅራ ኣትሒዙ ሓሳባቱ ኣብ ዓንኬል መልክዓ እዩ ዝመላለስ። ካብታ ዝረኣየላ ግዜ ኣትሒዙ ዋላ ሓንቲ መዓልቲ ካብ ምስላ ተገላጊሉ ኣይፈልጥን። ኣብ ሓደ እዋን ዘፍቀራ የውዳር ከምኡ ዓይነት ስምዒት ኣይፈጠረትን። ኣብ ፍቕሪ ተመክሮ ከም ዘይብሉ መኣዛ ፈሽፈሽ ኣቢላቶ እያ። ኣለማዮ ሰዓቱ ተዓዚቡ ኣብ ሶፋ ብምጽግጋዕ ንላዕሊ ጠመተ። ናሕሲ ዘይኮነ ምስሊ ናይ መኣዛ ኣብ ኣእምሮኡ ውትፍ በለ። ከንፈራ ኣጋሊሃ እናሰሓቐት ተራእየቶ። ሓደ መዓልቲ ንዘለኣለም ኣብ ኢደይ ክትኣትዊ ኢኺ በለ ብልቡ ብምትእምማን ርእሱ እንዳነቕነቐ። ኣእምሮኡ ንእንተታት ዝኸውን ቦታ ኣይነበሮን። ዋላ እንተ ኣብያቶ ብሓይሊ ክዝርፋ እዩ ወሲኑ። ድሕሪ ባይታ መኣዛ ስለ ዘይፈለጠ ግን ኣይቀሰነን። ከምኡ ኢትዮጵያዊት እንተኾይና ዝከላኸሉላ ኣዝማድ ከም ዝህልዋ ኣይሰሓትን። ኤርትራዊት እንተኾይና ግን ዝዓግት ሓይሊ ተራእዮ። ስርዓት ደርግ ካብ ንመኣዛ ንዕኡ ከም ዝቐርቦ እምነት ኣለዎ። ሓደ መዓልቲ ኣብ ኢደይ ከእትዋ እየ፣ ምስ ነብሱ ተዛረበ። ዝኾነ ዕንቅፋት ክገጥሞ ኣይተጸበየን። ዕንቅፋት መሲሉ ዝተራእዮ መኣዛ ሃንደበት ሽርብ ክትብሎ። ከምኡ እንተ ጌራ ንምርካባ ጸገም ኣሎ። ቤት ትምህርታ እምበር ገዝኣ ኣይፈልጦን። ናብ ግንባር ተበገስ እንተተባሂሉ እባ ኸኣ ገጻ ክርኢ ዝኽእል ኣይነበረን። ኣሳሳይት ቢራ ሒዛትሉ መጸት። እንታይ ደኣ ደንጒኺ? ቀው ኢሉ ጠመታ። ፍሽኽ ኢላ ቢራ ኣብ ምኽፋት ኣድሃበት። ንዓኺ እኮ በለ ዘይመለሰትሉ ተቖጥዐ። ይቕሬታ፣ ፍሽኽታኣ ከየህሰሰት መለሰትሉ። ባህሪ ናይ ስርሓ ስለ ዝኾነ ፍሽኽታ ዝፍለያ ኣይነበረን። ዝሑል ቢራ ክጋብዘኪ? ካብ ጽምዋ ከተገላግሎ ብምሕሳብ ሓተታ። ተገልጋሊ ክጋብዘካ ኣብዚ ሆቴል ፍቑድ ኣይኮነን። ከባቢኣ እናጠመተት መለሰትሉ። ስለምንታይ? ገሪምዎ ጠመታ። ምግባዝ ከኣ ክልኩል እዩ ተባሂሉ? ብምድናቕ ኣኽመስመሰ። ናይዚ ሆቴል ሕጊ እዩ በለቶ። ሽግር የለን። ኣብ ካልእ ቦታ ክገብዘኪ መዓስ ጥዕመኪ? በላ። ሃንደበት ዝመጸሉ ዘረባ እዩ እምበር ብሓቂ ክጋብዛ ድሌት ነይርዎ ኣይኮነን። ኣብታ እዋን እቲኣ ኣብ ልቡ ቦታ ዝነበራ መኣዛ ጥራይ እያ። ክምለስ እየ። ጣቕዒት ሰሚዓ ውራይ ምስሳያ ክትገብር ገዲፋቶ ከደት። ንኻልኢታት በተን ደቀቕቲ ኣዒንቱ ጠመታ። ስምዒት ኣይሃበቶ። ብተፈጥሮኡ ረጓድ ጓል ኣይፈቱን እዩ። ቢርኡ ናብ ብኬሪ ከይመላለሰ ኣንቃዕሪሩ እንቆርቆሮ። ሰም ኢሉ እዩ ጎርዳዕ ኣቢልዎ። በለጠ ስለ ዝደንጉዮ ሕርቕርቖቱ ኣብ ቢራ ከውጽኦ ዝደለየ ይመስል። እንታይ ደኣ ኮይኑ ዝኸ? ብልቡ ተራገመ። ኣብቲ ገፊሕ ሆቴል ዘዕልሎ ካልኣይ ስለ ዘይነበሮ ዓቕሉ ኣጽበበ። ናይ ምጭዋይ መደብ ካብ ዝፈሽሎም ምስ በለጠ ተራኸቡ። ቅድሚ ምፍልላዮም እዮም ተቋጺሮም። ቆጸርኦም ግዜ ስለ ዝወሰደ ተደናጊሩ ከይከውን ክዝክር ፈተነ። ሓሳቡ ከይወድእ ግን በለጠ ብማዕዶ ክቕርቀር ረኣዩ። ከም እተማኸሩ ንሱ እውን ወተሃደራዊ ክዳን እዩ ለቢሱ። "ኣለማዮ፣ ከመይ ውዒልካ?" በለጠ ከቀባጥር ፈተነ። ስለ ዝደንጉዮ ኣለማዮ ከም ዝኹሪ ኣይተጠራጠረን። "እንታይ ደኣ ዘውዲቲ ሒዛትኒ ጥራይ ከይትብለኒ" በሎ ብኹራ ተነፊሑ። ኣይኮነን ተጸዊጉ እናሰሓቐ እውን ዝቕረብ ኣይኮነን። ዝያዳ ዘፍርሕ ምስሊ ለቢሱ ኣብ ሶፋ ጣጥዐ። "ንዘውዲቱ ኣፍቂርካያ ኣለኻ መስለኒ። ቅድሚ ንዓይ ሰላም ምባልካ ቀጻሊ ብዛዕባኣ ትሓተኒ ኣለኻ።" "ውቃበይ ረጓድ ጓል እኳ ዘይፈቱ" ብምስትንዓቕ መለሰሉ ኣለማዮ። "ኣይፈለጥካየንን። ረጎድቲ ከም ኮቦርታ ዝማሙቕ ፍቕሪ ከም ዝልግሳ ተሰዊርካ ኣሎ" በሎ ንዘውዲቱ እናዘከረ። "ኣየ ጉራዕ፣ ሓንሳእ ትጸርፋ፣ ሓንሳእ ትምጉሳ።" ሕርቕርቖቱ ረሲዑ ፍሽኽ በለ። "እንታይ ኢኻ ትሰቲ?" "ሜሎት ትምጽእልና በላ" በሎ። "ክልተ ቢራ" በላ ኣለማዮ ኣሳሳይት ናብኣቶም ክትመጽእ ተዓዚቡ። "ደርፊ ናይ ሻዕብያ ምድራፍ ግን የለን" ጠመቶ። ኩሉ ከም መልሓሱ፣ ከም ድሌቱ ዝብል መሰል ክሳብ ዘይመጸ ብውሽጠይ ክደርፍ። "ከባቢኻ ተዓዘብ፣ ኩላ ሓሳዊት ናይ ኣብዮት እያ። የወንበዴ ቅጥረኛ ተባሂልካ ከይትእሰር።" "እንታይ ደኣ ኩሉ ናይ መንግስቲ ክዳን ተኸዲኑ?" "ኣባላት ኢሰፓ እኮ ዩኒፎርሞም ኣብ ነብሶም ክበሊ እዩ። ሎሚ ኩሉ ኣብዮተኛ ዩኒፎርም ይልበስ ዝብል ኣዋጅ ወጺኡ እዩ።" ኣብ ውሽጢ ኒያላ ሆቴል ንዝነበሩ ሰባት እናተዓዘበ ሓተተ። "ቀደም እንዲ ተኣዊጁ። ኣባላት ኢሰፓ ዩኒፎርም ክለብሱ ካብ ዝግደዱ መዓስ ሓጺር ኮይኑ። ፕረዚደንትና ዘይብሎ የብሉ። ሰንበት መኪና ካብ ዝኽልከል ብጥዕንኡ ከም ዘየለ ረጋጊጽና ኢና" በለ በለጠ ኣሰሳይታ ኣብ ጣውላ ንዘቐመጠቶ ቢራ እናጠመተ። "ሜሎት ናይ ጥልያን ስም ሒዝካ ክሳብ መዓስ ኢኻ ክትቅጽል?" ቢራ ናብ ቢኬርኡ እናቐድሐ ድመጸ። ነቲ ዘይምለስ ቢራ እዩ ሓቲትዎ። "ሜሎት ናይ ጥልያን ስም ድዩ? ናይ መን ደኣ ይመስለካ ነይሩ? ኤርትራውያን ባቤኒ ግራዚየኔ እናበሉ ንጥልያን ስለ ዝተቐበልዎ ክሳብ ሕጂ ኣብ ኣስመራ ንዝፈሪ ቢርኦም ስም ኣይቀየሩን" በለ ቢራ እናማዕቆየ። "ባቤነ ግራዚያኒ ኢሎም ከም ዘይተቐበሉ መጎስ ኣስገዶም ኣብርሃም ደቦጭን ኣብ ልዕሊ ግራዚያኒ ዝፈጸሞ ናይ ቦምባ መጥቃዕቲ ምስክሮም" መለሰሉ ኣለማዮ። "ስም ተለዊጡ ኣይተለዊጡ እንታይ ትርጉም ኣለዎ?" በለ ኣለማዮ። "ስም እንተቐይርካ ኣተሓሳስባ እውን ክትቀብር ትኽእል ኢኻ። ንኣብነት እዚ ቢራ ሞሎት እንተዘይበሃል ንጥልያን ግራዚንን ኣይምዘከርናዮምን። መንግስትና እዚ ስለ ዝፈለጠ ንብዙሓት ኣስማት እዩ ቀይሩ። ሲኔማ ኢትዮጵያ ሲኔማ ኢምፖርያ ትበሃል ነይራ። ሲኔማ ጣና ካፒቶል፣ ሲኔማ ኣዲስ ኣበባ ሮማ፣ ሲኔማ ቀይሕ መስቀል ክሮቾሮሳ ይበሃላ ነይረን። ስተ በል። ብቐዳማይ ሓሪቕካ እንከለኻ ኢና ተፈላሊና።" ናብ ጉዳዩ ከእትዎ ደለየ። "ዝገበርካዮ ግብሪ ኣይኮነን። ማዕረ ክንደይ ዲኻ ልብኻ ጠፊእካ? ዘፍቀርካያ ጓል ምላይ ክትስእን?" "ብድሕሪኣ ስለ ዝረኣኽዋ ኣደናጊራትኒ። ብኣመሻሽጣኣን ቅርጺ ሰብነታን ንመኣዛ እያ ትመስል።" ጌግኡ ምኽንያታዊ ምንባሩ ከመሳምስ ደለየ። ሽዑ ዝተሰምዖ ራዕዲ ቅጅል ኢልዎ ገጹ ተቐያየረ። "ሽዑ ካብ ሕጊ ወጻኢ ኢና ፈጺምና። ወንበዴታት እውን ከምኡ ይገበሩ። ሕጂ ጥንቃቐ ምግባር ከድልየና እዩ። ካብ ንቤት ትምህርታ ምኻድ ገዛ እንተተጽንዕ ዝሓሸ ይመስለኒ። ምኽንያቱ ኣብ ቅድሚ ተምሃሮ ዝኾነ ነገር ክትገብር ጽቡቕ ኣይኮነን። ሃይለ ስላሴ ናዕቢ ናይ ተምሃሮ እዩ ካብ ስልጣኑ ኣልዩ።" ቢራ ኣምጺ እናተዛረበ ይምዑክ ስለ ዝነበረ ዝኣዘዛ ቢራ ጸፍ በለት። "እንታይ እዋንካ ወዲእካዮ? እንዳ ሞሎት ተትሰርሕ ምሓሸካ። ንተሓጎስ ግደፈና። ህይወትና ካብ መስተ ዝሓልፍ ሓጎስ የብላ። ጸባሕ ሻዕብያ ክትቀትለና" በለ በለጠ ርእሱ እናሓኸኸ። ሃሪ ዝመስል ለሚሽ ጸጉሪ ኣለዎ። ምዕጉርጉር ኢሉ ቀይሕ እዩ። "ኩሉ ኣብ ኲናት ዝኣተወ ይመውት እዩ ዝበለ መን እዩ?" ሓተቶ ኣለማዮ ተስፋ ምቑራጹ ምውሓጥ ኣብዩ። "ኩሉ ግንባር ዝኣተወ ይድሕን እዩ ዝበለ ኣሎ ድዩ?" ኣሳሳይት ቢራ ሒዛ መጸት። "ሽጋራ እባ ሃብኒ።" "ኣብዚ ሆቴል ሽጋራ ኣይንሸይጥን ኢና" ኣሳሳይት መለሰትሉ። "ዝድሕን ኣሎ፣ ዝመውት ኣሎ። ካብቶም ዝድሕኑ ግበረኒ ኢልካ ጸሎት ግበር።" ኣለማዮ ናብ ዘለዓለዎ ነጥቢ መለሶ። "እቶም ዘይድሕኑ ንፈጣሪ ኣድሕነና ኢሎም እንተለመንዎኸ?" ፈጣሪ ንመን እዩ ክሰምዕ? ቢርኡ ብህርፍርፎት ጎርዳዕ ኣበለ። መስተ ክፈቱ ጉድ እዩ። ኪኖ ቢራን ድራፍትን ግን ዝጥዕሞ ኣልኮል የብሉ። ብማዕጾ ሽጋራ ዝሓዘ ቆልዓ ኣተወ። ሽጋራ ዝገዝኡ እንተረኸበ ነታ ባር ብኹላ ኣንፈት ኮለላ። መስተ ዝሰትዩ ዝነበሩ ሓደ ድሕሪ ሓደ እናተሻመዉ ጸውዕዎ። በለጠ 10 ብር ካብ ጅብኡ ኣውጺኡ ጸውዖ። ሮዝማን ሃበኒ። ሽጋራ ገዲፈያ ዶ ይበልካ? ኣለማየሁ ተወከሶ። ናይ ሽጋራ ፍቕሪ ልዕሊ ፍቕሪ ጓል ምዃኑ ስለ ዘይተትክኽ ኣይትፈልጦን ኢኻ። ባኮ ሮዝማን ወሲዱ ሕሳብ ሃቦ። ኣዒንቱ ኣብ ገጽ እቲ ቆልዓ ተኸሊለን ነበራ። ኣበይ ገዛውትኻ? ወቓሕ ስለ ዝበሎ ሓተቶ። እቲ ቆልዓ ሓዋ ንመኣዛ እዩ። ወዲ 11 ዓመት ክነሱ ልዕሊ ዕድሚኡ ሓላፍነት ተሰኪሙ ነበር። ቲራቮሎ መለሰሉ ማልስ እናሃቦ። ንዓይ ትፈልጠኒ? ሓተቶ። እወ፣ ኣብ ቃኘው እንዲ ገዛኻ መለሰሉ። ኣለማየሁ እናሰተየ ትም ኢሉ ይዕዘቦም ነበር። መን እዩ ስምካ? ትመሃር ዲኻ? ሓተቶ ብቆልዕኡ ኣብ ሸቐጥ ምውፋሩ ንትምህርቲ ኣየርክበሉን ኢሉ ብምሕሳብ። መርሃዊ እወ መሃር መለሰ የማን ጸጋሙ እናጠመተ። እናተዛረበ ስርሑ ይረስዕ። ኣብ ባራት እናኣተኻ ሽጋራ ምጫጥ ከም ልምዲ ስለ ዝወሰዶ ሕፍረት ኣይነበሮ። ኣቦኻ የለን እንዲ ደኣ ሽጋራ ትሸይጥ? ኣለማየሁ ሓቲቱ። መርሃዊ ጽቡቕ ኣምሓርኛ እዩ ዝርዳእ። ነታ ሕቶ ከይመለሰ ክሳዱ ጓዕጸጸ። ኣቦኡ ስለ ዘዘኻኸርዎ ዝኽትምና ተሰምዖ። ንሕቶ ኣለማየሁ ኣቦ ዘይብሉ ሽጋራ ዝሸይጥ ብምባል ስለ ዝተርጎሞ ምምላስ ስኢኑ ኣዕጠጠ። እንታይ ደኣ ኣይትምልስን ዲኻ? ኣቦኻ የለን ድዩ? በለጠ ንዘይመለሰሎም ሕቶ ደገመሉ። ኣሎ እምበር፣ ከም ቁጥዕ ኢሉ መለሰ መርሃዊ። ኣቦኡ ዘይምህላዉ ንወተሃደር ክነግር ኣይደለየን። ኣቦኡ ምዉት ምዃኑ ፈሊጦም ዝምልእሉ የብሉን። ንሱ እውን ኣቦኡ ምዉት እዩ ተባሂሉ ድንጋጸ ክልገሰሉ ዝደሊ ኣይኮነን። ብኻልእ ሸነኽ ሽጋራ ኢሎም ስለ ዝጸውዑ እናፈጠነ ናብኦም ከደ። ብዛዕባ ጉዳይካ ኣብ ሓደ መዕለቢ ንብጻሕ። ፍቕሪ ግዜ እንተወሲዱ እናሸወተ ዘይኮነ እናሓረረ እዩ ዝኸይድ። ሻሂን ፍቕርን ብውዒታ ይብሉ ደቂ ቦሌ በሎ። ጽባሕ ትምህርታ ክንከይድ ወዲኤ ኣለኹ። ንመኣዛ ከይረኣያ ስለ ዝቐነየ ብህንጥዩነት ተዛረበ። እዋእ፣ ሕጂ ድማ ናብ ትምህርታ ክንከይድ? ብተቓውሞ ጠመቶ። ኣነ ካልእ ሜላ እንተንሓስብ ምመረጽኩ። ኣብ ቅድሚ ተምሃሮ ከተዘራርባ ጽቡቕ ኣይኮነን። ደሓር ድማ ብኣምሆ ክንፍጽሞ ዝሓሰብና ተግባር ኢሰብኣዊ እዩ። ዳግማይ ከምኡ ዝሕስብ የብልካ። መኣዛ ወላ ሓፍትና ኣይትኹን፣ ኣብ ካልእ ቦታ ከምኣ ሓፍቲ ከም ዘላትና ንዘክር። ፍቕሪ ብዱላ ኣይከውን። ኤርትራ ብዱላ እንተመጺኣ ንፍትኖ ዘለና ይኣክል። ዕትብ ኢሉ ተዛረቦ። ንዕቀታ እዩ ኣብ ከምኡ ኣብጺሑኒ። ብኽብረት ተቋጺርና ሕራይ ኢላ ከተብቅዕ ኣይመጸት። ኣነ ማዕረ ክንድኡ ዝነዓቕ ሰብ ድየ? ኣብዮታዊ መንግስተይ ናይ ሓለቓ 100 መዓርግ ዝሃበኒ ወተሃደር እየ። ንምንታይ ክመጽእ እየ ኢላ ተታልለኒ። ደቀቕቲ ኣዒንቱ ናይ መጨረሻ ዓቕመን ፈጠጣ። ሕርቕርቖቱ ኣብ ጸሊም ገጹ ጎሊሑ ተራእየ። ብኪ ርዒሉ ቢራ ጨለጠ። ኣለዓዕልኡ ንቕድሚት ዝውርውር እምበር ናብ ኣፉ ዘጸግዖ ይመስል ኣይነበረን። መኣዛ ጓል ምዃና ትዝንግዓ ኣለኻ። ገና ብዛዕባኻ ትፈልጦ የብላን። መንግስቲ መዓርግ ስለ ዝሃበካ ነብስኻ በቲ ንስኻ ትጥምታ ክትጥምታ ኣይትሕሰብ። መዓርግ ንዓኻ እምበር ንመኣዛ ባሊቃ ክኸውን ይኽእል። ብሰብኣውነትካ ጥራይ ክትቀርብ ፈትን። ልቢ ጓል ዓሻን ጎራሕን እዩ። ክዕሹ እንከሎ ብሓንቲ ቃል እዩ ዝታለል። ክጎርሕ እንከሎ ድማ ክምህ ዘብሎ የለን። ቅረባ፣ ቅንዕናኻ ኣእምና። ሽዑ ባህሪኣ ክልወጥ ክትርኢ ኢኻ። ኣበይ ምስ ረኸብኩዋ ክእምን? ተቋጺርና ኣይመጸትን። ካልእ ንመኣዛ ክረኽበሉ ዝኽእል ቦታ የብለይን። ኣብ ቤት ትምህርታ ተላለያ፣ ኣብኡ ድማ እመላለስ ኣለኹ። ክሳብ ሕጂ ናይ ልበይ ክዛረብ ዕድል ኣይሃበትንን። ተበሳጨወ። ሕጂ እውን ጉያ ጉያ ከም ዘይኮነ ተረዳእ። ፍቕሪ ትዕግስቲ የድልያ እዩ። ጽባሕ ናብ ትምህርታ ከይድና እውን ከይሰልጠና ይኽእል። ንከታተላ ከም ዘለና እንተፈሊጣ ከም ዑፍ መስቀል ሓንሳእ ርኢኻ ክትስእና ኢኻ። ናብ ትምህርታ ምኻድ ኣነ ኣይፈተኽዎን። እዋ፣ ኣበይ ክረኽባ ትደልየኒ ኣለኻ በለጠ? ብሕርቃን ቶግ በለ። እንተሃዲእካ ካልእ ትረኽበሉ መንገዲ ሃሰስ ክንብል ኢና። ኣብ መዓስከርና ቃኘው ምስኣ ዝመሃራ ኣይሰኣናን ይኾና። ኣብታ ቤት ትምህርቲ ዝመሃራ ኣዋልድ ስለ ዝፈልጥ ተኸታቲለን ገዝኣ ከም ዝሕብራና ክግበር ይከኣል እዩ። ጽባሕ ግን ናይ ግድን ናብ ቤት ትምህርታ ክንከይድ ኣለና፣ ወሰነ ኣለማየሁ። ናይ ግድን ዝበሃል እኮ የለን። ከይረኸብናያ ክንምለስ ንኽእል ኢና" በሎ ስምዒቱ እናተኸታተለ። ደሓን፣ ምፍታን ሓጢኣት ኣይኮነን። ካብ ውሳነኡ ዕጽፍ ከም ዘይብል ኣረጋገጸ። ምስ ረኸብናያ ህድእ ኢልና ኢና ንዛረባ። እቲ ካልእ ከም ናይ ብቐዳማይ ተስፋ ምስ ቆረጽና ክነርክበሉ ኢና። መን ይፈልጥ መልኣኽ ኮይና ትመጸና ትኸውን። ኣይትጠራጠር፣ ክሳብ ትዕግስተይ ዝውድእ ከረድኣ ክፍትን እየ። ሻውዓይ ክፋል ይቕጽል።